بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። ኣገዳሲ ኣስተምህሮ ዝብል ንነዊሕ ግዜ ምስ ክቡር ሓውና ሸኽ ኑር ሑሴን ኮይና ሒዝናዮ ዘለና ትሕዝቶ ካብቲ ዓበይቲ ኣስተምህሮታት እዩ። ኣብ ህይወት ኣስላማይ ክትጓዓዝ እንከለኻ ኣብዛ ዱንያ እዚኣ ዘን ረቢ ሱብሓን ወተዓላ ዕድመ ሂቡካ ደሎ በዚ እንዝክሮ ዘለና ኣያ ናይ ቁርኣን ከምኡ እውን በቲ ተውጂህ ኣሓዲስ ናይ ረሱል ዓለይሂ ሰላቱ ወሰላም ብኡ እንተ ደኣ ተጓዒዝና ኣብቲ መቕፊረት ዙኑብ ከምኡ ድማ ኣብታ መዕረፊት ናብ ጀና ድወስድ ዝኾነ ኢና ንሕብር ዘለና። ቅድሚ ኣብቲ ናይ ሎሚ ትሕዝቶ ምእታውና መጀመርያ ሸኽ ኣቡ የሕያ፣ ሸኽ ኑር ሑሴን፣ እንቋዕ ደሓን መጻኹም። ወዓለይኩም ሰላም ወራሕመቱላሂ ወበረካቱ። እንኳዕ ደሓን ጸናሕኩም ወሙሻሂዲን፣ ወጀዛከላሁ ኸይር ወባረከላሁ ፊክ። ወእያክ። ማሻኣላህ። ኣርእስቲ ሒዝናዮ ዘለና ብሓቂ ዓቢ ኣርእስቲ እዩ። ብውሑድ ሰዓታት እውን ዝውዳእ ኣይኮነን። ኣሓዲስ ኣረጃ፣ ኣሓዲስ ኣልኾፍ፣ ኣልኾፍ ወረጃ፣ ፍርሕን ተስፋን ኣብ ክህልወካ ኣለዎ ዝብል እዚ ዓቢ ሚዛን ዝኾነ ወዲ ሰብ ክጓዓዝ እንከሎ በዘን ክልተ ሚዛን እዚኣተን ፍርሒ ረቢ እንዳግበረ ተስፋ ናይ ረቢ እንዳግበረ እንተ ደኣ ተጓዒዙ ኣብቲ ዝድለይ ዘሎ ጀና ኣብኡ ክበጽሕ ይኽእል እዩ ማለት እዩ። እዘን ብዛዕባ እዚ ናይ ኾፍ ወረጃ ኢና ንዛረብ ዘለና። ኩላ ግዜ እውን ደጋጊምካ ክዝረበሉ ስለ ዘለዎ መጀመርያ ከም መቕድም ዝኸውን ንእሽተይ ክትበና። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا ንሕና እንታይ ድዩ እዚ ኾፍ ወረጃ ክንብል ከለና ስለ ረቢ ከምኡ ዝደሊ እዩ። ረቢ ስለ ከምኡ ዝደሊ ኣብ ቁርኣን ድዩ ኣብ ስና ወላ ተሪኢኻዮም፣ كانوا يدعوننا نعم، ويدعوننا رغبا رغبا ورهبا وكانوا لنا خاشعين. እወ፣ እዚ እዩ ረቢ ዝደሊ ማለት ሲ ገይረ በፂሐ እየ ዝብል ፅቡቕ ኣይኮነን። እንዳሰራሕካ እንዳፀዓርካ ቁርብ ያ ረቢ ተቐቢሉለይ ትኸውን ኢልካ ትፈርህ። ድሕር ዘንቢ ኣቢልካ ኸዓ ዘንቢ ተገይርካ ኸዓ ኣነ እኮ ኻላስ ኢልካ ኸዓ ኣብቲ ደለኻዮ ጉድጓድ ስቕ ኢልካ ተስፋ ምቑራፅ ኣየድልይን እዩ። ኩሉ ግዜ ናይ ረቢ ራሕማ ዋሲዕ እዩ። ረቢ ራሕማ ዋሲዕ ኢልካ ኸዓ ስቕ ኢልካ እንታይ ክትከውን የብልካን፣ ቁሩር ክመጻካ የብሉን። በል ብልዓክስ እንታይ ይብሉ ነይሮም ገለ ሰባት፣ እናሰራሕካ ከለኻ ከማን ረቢ ተቐቢሉለይ ኣይተቐበለ። በል ገለ ሰሓባ ምን ድምኖም ሰይድና ዓሊ ይበሃል፣ ኣነሲ ወላ ረክዓቴን ረቢ ተቐቢሉለይ ተትፈልጥ ካብዛ ዱንያ ሓንቲ ምደለኹን። ሱብሓነላህ። ወላ ሞት ምመረጽኩም። ወገለ ሰለፍ ከማን ኢሎም ወላሂ ወላ ምትቃላ ዘራ ረቢ ተቐቢሉለይ እየ ተትብል ተትፈልጥ፣ ኻላስ ካብዛ ዱንያ ሓንቲ ምደለኹን ኢሎም። እሽ ሰበብ እዚ ኩሉ እንዳሰርሑ እዮም፣ እንዳበኹ እዮም። እሽ ሰበብ ለኣኑ ኢነማ የተቀበሉ ላህ ሚነል ሙተቂን። ያ ሰላም። ሕጂ እዚ ደፍርሆም ነይሩ። ንሕና ኸዓ እንዳሰራሕና እንሻኣላህ ረቢ ተቐቢሉልና ኢልና እንታይ ኢኻ ትኸውን? ያ ኣላህ ኢልካ ረቢ ተቐበለለይ ኢልካ ምስ ሰራሕካ ምስ ጸዓርካ ሚነል መቕቡሊን ግበረኒ ኢልካ ኢኻ ዱዓ ትገብር። ያ ሰላም። ሓደ እዚ። ሓደ ኸዓ መራ ወላ ተተጋገየ ማህማ ካን ዝኾነ ዘንቢ ገይሩ በዱንያ ዘሎ ዘንቢ ተገይሩ ኻላስ ኣነ ኻላስ ናር ምእታው ኣይተርፈኒ ኢሉ ኸዓ ተስፋ ክቆርጽ የብሉን። ጥራይ ኣብ ፍርሃት ክኸውን የብሉን። ረቢ ከሪም ራሕማን ኣየቢ ኢሉ እቲ 100 ዝቐተለ ኸማን ተውባ ኢሉ ገለ እንዳበለ ኸዓ ነዛ ነብሱ ጥራይ ኸይር ከደሊ ኣለዎ። ከመይ ኢለ እታ መገዲ ሓቂ በፂሑ ኢሉ ኸዓ ረቢ ስብሓነሁ ወተዓላ እዚ ክልቲኡ ሚዛን እዩ ፈቲሕልና። ክልቲኡ إنه لا ييأس من روح الله إلا القوم الكافرون ኢሉ። ونسأل الله። ተስፋ ምቑራፅ እዚ ረቢ ይፈትዎን እዩ። በርዱ ካብ ምሕር ተስፋ ኸዓ ቁሩር ሒዙካ፣ ዕጁብ ሒዙካ፣ ከምዚ ጀና ደመንካዮ ነብስኻ። ድሕር ደሚነ ኢልካ እኮ ነቲ ሰብ እንታይ ኢኻ ትገብሮ? ክላ እዚኦም ከ እዚኦም እንዳበልካ ኢኻ ክትንዕቕ። እዚ ኸዓ ረቢ ኣይፈትዎን። ስለዚ ክልቲኡ ሚዛን ከሎ። ሚዛን ጌርካ ኢኻ ናብ ረቢ ትጓዓዝ ማለት እዩ። ማሻኣላህ፣ ማሻኣላህ። ፍዕለን ነዚ ሚዛን ድኸውን ድማ ነቢ ዓለይሂ ሰላቱ ወሰላም ሓዲስ ኣቢ ሁረይራ أن رسول الله صلى الله عليه وسلم قال: لو يعلم المؤمن ما عند الله من العقوبة ما طمع بجنته أحد، ولو يعلم الكافر ما عند الله من الرحمة ما قنط من جنته أحد. رواه مسلم. እዚ ሓዲስ እዚ ናይ ብሓቂ ቀንዲ ሚዛን ዝኾነ እዩ። ኣይዋ። ሙእሚን ኩላ ግዜ እቲ ረቢ ኣዳልዎ ደሎ ንሰብ ናብ ጀሃነም ዝኣትዉ ሰባት፣ እታ ጀሃነም ናይ ብሓቂ ነቶም ዓመፅቲ በደልቲ ዝኾኑ ትዕቢት ዝነበሮም መን ከማና ዝበሉ ክሳብ ኣና ረብኩም ላዕላ ዝበፅሑ ዓቕሞም ዘይፈለጡ ብዙሕ ደዓመፁ ነዚኦም እቲ ዝግባእ መቕፃዕቲ ረብል ዓለሚን ንዕኦም ኣዳልዩሎ። ሕጂ እዛ ሓዊ ጀሃነም ተዳልያ ኣላ። ነዚኣ ክዝክር እንከሎ እቲ ሙእሚን ሲ እንዳሰርሐ እንከሎ ጀሃነም ምስ ዘከረ ሲ ይፈርሕ ማለት እዩ። እዚ ጀና ሲ ንዓይሲ ኣይኣትዋን እየ፣ ምኽንያቱ እታ ጀና ብብዙሕ ነገራት እያ ተኻቢባ ዘላ። ከምኡ ድማኒ እቲ ካፍር ድማኒ እቲ ዘይኣማኒ ብዋሕዳንያ ናይ ረቢ ተውሒድ ደይብሉ ድማኒ እቲ ራሕማ ናይ ረቢ ንሰብ ጀና ኣዳልዩሎም ዘሎ ዘንቢ ዝገበሩ ክንዲ ምንታይ ዝኸውን ረብል ዓለሚን ይቕፍረሎም ምዃኑ እንድሕር ደኣ ነዚአን ርእዩ ድማኒ እንታይ ይኸውን? ዋ፣ እዛ ጀና ሲ ግዲ ክኣትዋ ኢሉ ድማኒ ተስፋ ይገብር። ሕጂ እዛ ሓዲስ እዚኣ ሲ ኣበየናይ ሚዛን ተቐምጠና ኣላ ማለት እኮ እዩ። ሱብሓነላህ፣ ዳኢመን እዚ ማሻኣላህ ከምዚ ኩሉ ሓዲስ ናይ ረሱል ተርእናዮ፣ ወላ እቲ ኣያት ቁርኣን ተርእናዮ፣ ናይ ጀና ዝክር፣ ድሕሪኡ ሙባሸረተን ምስኣ ማዕረ ማዕረ ናይ ናር ዝክር፣ ናይ ናር ክዝክር ከሎ ምስኣ ከዓ ናይ ጀና ዝክር። ኩሉ ግዜ ሲ እቲ ተዋዙን እንዳገበረ እዩ። ድሕሪ ናይ ዓመተን ረሱል ሰለላሁ ዐለይሂ ወሰለም ዝበሉና፣ "ማ ዱንያ ፊል ኣኺራ ኢላ ከማ የጅዓል ኣሓደኩም ኣስቢዐሁ ፊል የም ፈልየንዙር ቢማ የርጅዕ።" የርጅዕ። ሕጂ ዱንያ ብሙሉኣ ተርእናያ ሲ ከምዚ ባሕሪ ናይ ዱንያ ኩሉ ዱንያ ባሕሪ ዘሎ ኣጻብዕትኻ እቲኻስ እንታይ ሒዝካ ኢኻ ትወፅእ? ከምኡ እያ ሓያ ናይ ዱንያ ወላ ሓንቲ የብላን። ሙቃረነተን ናይ ኣኼራ ነገር ሲ መራ ክንድዚ ባሕሪ በዱንያ ዘሎ ከምኡ እዩ። ኹሉዱን በላ ሞት ማለት እኮ እንታይ እሞ ክትብሎ ኢኻ? ቁፅሪ ዘይብሉ ነገር ማለት እዩ። ያ ሰላም። ሓደ እዚ እዩ። ወላ ሓታ ሓዲስ ረሱል ሰለላሁ ዐለይሂ ወሰለም ኢሎም፣ "ኣልኸይሩ ኩሉ ቢሓዛፊሩሁ ፊ ጀና" ኢሎም። ኣላሁ ኣክበር። ኩሉ እቲ ኸይር ዝበሃል ኩሉ ደጠቓለለ ኣብ ጀና እዩ ዘሎ። ወኩሉ ሸር ብሓዛፊሩሁ ከዓ ኣበይ እዩ ዘሎ ኢሎም? ፊ ናር ኣሎ። ያ ኣላህ። ሕጂ ሲ ኢሎም፣ ወላሂ እቲ ሙሲባ ኣብ ኣዱንያ ዘሎ ሙሳኢብ ኩሉ ጸገማት፣ ስቓይ፣ ወፅዓ፣ ሕማም፣ ድኽነት ገለ ካብ ሰይድና ኣደም ዝኽለቕ መጀመርያ ኣዱንያ ክሳብ ትኽለቕ ክሳብ መጨረሻ ኣኺራ ዘሎ፣ ሙሲባ ወላ ናባኻ ወሪዱ ኩሉ ብምሉኡ ወሪዱ ኢሎም ሓንቲ ምትቃላ ዘራ ካብ ዓዛብ ናይ ጀሃነብ ኣይትኸውንን እያ ኢሎም። ሱብሓነላህ። ካብታ ዝነኣሰት ስቓይ ናይ ጀሃነብ ኣይትኸውንን እያ ኢሎም። ያ ኣላህ። ወቲ ኩሉ ንዕማ ኣብ ኣዱንያ ዘሎ ካብ ሰይድና ኣደም ካብ መጀመርያ ኣዱንያ ተኸለቐት ክሳብ መጨረሻ ናይ ኣዱንያ ብምሉእ ዘሎ ንዕማ ጥዕና ድዩ፣ ረሓ ድዩ፣ ሃፍቲ ድዩ፣ ሃፍቲ ድዩ፣ ወላ ጡል ዕምሪ ድዩ፣ እዚ ዕምርኻ ነዊሕ ክኸውን ድዩ፣ ገለ ኩሉ ተኣኪቡ ናብ ሓደ ሰብ ከዓ ክንዲ ምትቃላ ዘራ ንእሽተ ነገር ዘይረአ ንዕማ ናይ ጀና ኣይከውንን ኢሎም። ያ ኣላህ። ሹፍ፣ ሓታ ብዙሕ ሓዲስ ኣሎ። ኢሎም ሓደ ሰብ ያእቲ የውም ልቅያማ ቢኣንዓም ኣህለ ዱንያ። እንታይ ማለት እዩ? ቢኣንዓም ኣህለ ዱንያ ከም ዝበልናዮ ኩሉ ዓይነት ንዕማ ረቢ ዝሃቦ እዩ። ሃፍቲ ድዩ፣ ሽመት ድዩ፣ ንግስነት ድዩ፣ ጥዕና ድዩ፣ ጉብዝና ድዩ፣ መልክዕ ድዩ፣ ኩሉ። ኩሉ በሎ። ወዕድሚኡ ነዊሕ ኣሽሓት ተቐመጠ እዩ። ላኪን ማ ካን ሙእሚን። ሙእሚን ኣይነበረን፣ ኢማን ኣይነበሮን። ፈሕጂ ሲ ሓንሳብ እኮ እዮም ወላ ሓንቲ ሰከንድ ትኸውንን ኣብ ጀሃነም። ኣብ ጀሃነም ኣጥልቕ ኣቢሎም የውፅዎ። ሱብሓነላህ። ረበና ስብሓነ ወተዓላ ይሓቶ፣ "ያ ዓብዲ፣ ሀል ረኣይተ ነዒመን ቀጥ? ሀል መራ ቢክ ነዒመን?" ይብሎ። እቲ በዱንያ ኣላፍ ዝነበሮ ሰና። ክንደይ ኒዕማታት ኣሕሊፍካ ይበሃል እሞ። እወ፣ ኔርካ ዶ? ንዕማ ዶ ርኢኻ? ደስታ፣ ዝነበርካዮ ሽሻይ ዶ ርኢኻ? ወላሂ ምሕል ናይ ብሓቂ ኢኻ። ወላሂ ያ ረብ፣ ማ ረኣይቱ ነዒመን ቀጥ። ንዕማሲ ብጠቓይ ሓሊፉ ይፈልጥ ንብል። በታ ሓንቲ ግዜ ብጀሃነም ዝኣተዋ ሰከንድ ትኸውን። ኩሉ ረሲዕዎ። ብምሉኡ። ኣይዋ። ምኽንያቱ ዓዛብ ናይ ናር ጀሃነም ከቢድ እዩ። ከቢድ ብጣዕሚ። ሽሩቕ ምስ በለሲ ደይርሳዕ ስቓይን ናይ ቀልብን ናይ ዓቕልን ናይ ሩሕን ናይ ጀሰድን ብምሉኡ እንታይ እሞ ክትብሎ ኢኻ? ረሲዕዎ ነቲ ኒዕማታት ብምሉኡ ረሲዕዎ። ኸላስ። ዓክስ ናይዚ ኸዓ፣ ኣንጻር ናይዚ ኸዓ ይኡታ የውም ልቅያማ ቢኣብኣስ ኣህለ ዱንያ። ሱብሓነላህ። ኣብኣስ ከዓ መረ ካብ መጠን ንላዕሊ ጸገማት። ጸገማት፣ ሽግራት፣ ሕማማት፣ ወላ ካብ ጎደሎ ኣካል ድዩ፣ ካብ እንታይ እሞ ድኽነት ድዩ፣ ኩሉ ዓይነት ደሎ በላ ኣብዛ ርእሱ ነይራ መሳኢብ። ስብሓን ኣላህ። ላኪን ኢማን ነይራቶ። ሙእሚን እዩ። ወ፣ እዛ ኣዱንያ ክሓልፋ እየ ድሓን፣ ረቢ ይኽእለኒ እናበለ ሓሊፍዋ። ናብ ረቢ ጥራሕ ይውከል ነይሩ። ወ፣ ነዓም። ስብሓን ኣላህ። ፈዚ ሰብ እዚ ዩቕመስ ፊ ጀና ላሕዛ ዋሒዳ። ሓንሳብ እኮ እዮም ኣጥልቕ ኣቢሎም የውፅዎ። ኣብ ጀና። እወ፣ ሰከንዲ ትኸውን ኣጥሊቖም የውፅዎ። ኣይዋ። ረብና ስብሓነሁ ወተዓላ ይሓቶ። ያ ዓብዲ፣ ክንደይ ሀል ረኣይተ ሽደተን ቀጥ? ሀል መረ ዓለይከ ቡእሰን ቀጥ? ሽግር ጸገም መጺካ ዶ ፈልጥ? እቲ ሓንሳብ ኣብ ጀና ድጠለቃ ጥራይ ድስምዖ ደስታን ሓጎስን ኣብ ቀልቡ፣ ኣብ ነፍሱ፣ ኣብ ሩሑ። ኣብ ሩሑ እንታይ ኢኻ ትብል ዘለኻ? ወላሂ ያ ረቢ፣ ማ ረኣይቱ ቡእሰን ቀጥ። እቲ ኩሉ ስቃይ ኣብ ኣዱንያ ዘሕለፎ፣ እታ ሓንቲ ሰከንዲ ድጠለቃ ኣብ ጀና ኩሉ ይርስዖ። ይርስዖ። ስብሓን ኣላህ። ፈዚ እዩ ተኣሽሙ ዘሎ፣ እዚ ሙቃረና ዘሎ። ስብሓን ኣላህ። እዚ እዩ እቲ ሓቂቃ ያዕኒ። እዋ፣ እዋ። ስለዚ ሕጂ እዚ እንታይ ትብል እቲ ሓዲስ ዘበልካ? ነዓም። ለው ያዕለሙ ልሙእሚን ማ ዕንደ ላህ ምን ልዕቁባ ኣይዋ፣ እቲ ማ ዕቁባ። ጠሚዐ ብጀነት ኣይዋ፣ ኣሓድ። እቲ ዕቁባ ኣብ ሓዊ ኣኼራ ጀሃነም ዘሎ ዘሎ ከቢድ። ወይ ከዓ ካብ ድሕሪ ሞት ናይ ኣዱንያ፣ ካብ ናይ ኣዱንያ፣ ወላሂ ኣዱንያ ኣስሃል ሸይ እያ። ማህማ ካን። ሓደ ሰብ ከም ዝበልካ ሕጂ ሓደ ሰብ ድሕሪ ማህረምቲ በርቲዕዎ፣ ረቢ ከሪም ስለ ዝኾነ ኣብ ቀይቡባ እዩ ዝኣቱ። ስብሓን ኣላህ። ይድንዝዝ እዩ። ፌንት ክኸውን ፌንት ኣይፍለጦን። ክኸውን ኣይፍለጦን እዩ ካብኡ። ነዓም። መሊሶም ካብ እዮም ዓቕሙ ዘተስኡ። ንላዕሊ ካብ ዓቕሙ ንላዕሊ ክኸውን ከሎ ሓታ ኣብ ድንዛዘ እዩ ዝኣቱ። እዚኣታ ናይ ኣዱንያ ስቃይ። ወሓላፊ እዩ ኩሉ ግዜ። ኣዱንያ እኮ ኢሎምኻ እንታይ እዩ? ከምዚ ኣለካ ስእሊ። ስእሊ እዩ። ኣብ ከሎ ሕጂ መሰለን፣ ሓደ ሰብ ክምርዓው ከሎ ከመይ ተሓጒሱ ገለ መለ። ድሕሪ ክንደይ ዓመት ተሓጎስ፣ ከም ሕልሚ እዩ። ከምዚ ጌርና መዘከርታ ተሓጒስና። ኮይኑ መዘከርታ ይተርፍ። ጥራይ። እዋ። ከም ዛኬራ። ሓቂቃ ኣይኮነን ናይ ኣዱንያ። ኩሉ ሱራ እዩ። ኣይዋ። ነይሩ ነይሩ እዩ ዝበሃል። በርዱ ሓንቲ ሳብ ሽግር ጸበባ ድመጻካ ደይሓልፍ መስለካ። ምስ ሓለፈ ንሱ ኸ? ትስሕብ ወይ ሽዑ እኮ በርቲዓ ነይረ፣ ከም ገለ እንዲ ኮይነ ነይረ ኢልካ ከምዛ እንታይ ኸ ተዘንትዎ? ነዓም። ላኪን ናይ ኣኼራ ነገር ወላሂ ይበሃል፣ ያዕኒ ሓደ ሰብ፣ ማዕርፍ፣ እዛ ክትኣሽሙ ወዲ ሰይድና፣ ሓደ ካብ ወዲ ሰይድና ኣደም ሲ ሓቲትዎ ሰይድና ዒሳ፣ ሃል ሽወያ ትምለስ ነዱንያ ኣኽባር ትበና ኢሎም፣ ላ ክምለስ ኣይደሊን እየ። እቲ ኣታር ናይ ሩሕ ክትወፅእ ከላሲ እቲ ቃንዛ ናታ ክሳብ ሕጂ፣ ኣይረሳዕክዎን እብል። ሕጂ ባጋ እዚ ናይ ኣኼራ ነገር ምሳኻ እዩ ዝኸይድ፣ እቲ ስቃይ ቀልጢፉ ይገድፈካ። ፈሕጂ ድሕር ርኢኻዮ እቲ ናይ ኣኼራ ዘሎ ዓዛብ በል ኢሎም ኣረሱል ሰለላሁ ዐለይሂ ወሰለም ከብሉ ከሎ ሓንቲ ካብ ዝጠራዕራዕ ናይ ነር ጀሃነም ኣብ ኣዱንያ ተትወድቕሲ ስብሓን ኣላህ። ኩሉ መምከኸቶ ነይራ ኣዱንያ፣ መኸኸ ነይሩ ኢሉ። ጠራዕራዕ ጥራይ ከምዚ እንታይ እዩ ጠራዕራዕ ዝበሃል ናይ ምሻ ኣሎ ካብ ፈሓም ጠራዕራዕ ኢሉ ዝወፅእ መኸኸ ነይሩ ኢሉ። ስብሓን ኣላህ። ዳሕራይ ከ ናይ ጀና ኸ ወላሂ ሓንቲ ካብተን ሑረተል ዔን፣ ናም። ቱፍ ተትብል ነዚ ናብ ባሕሪ ናይ መሬት። ኣዱንያ ናም። ምምክን ካብ መዓር ንላዕሊ ኸዓ፣ ናም፣ ምተቐየረ። ምተቐየረ ነይሩ። ስብሓን ኣላህ። ፈሕጂ እቲ ዘሎ ኩሉ ማላ ክገልፅዎ ከለዉ ሲ ረሱል እንታይ ኢሎም? ገሊፆም፣ ገሊፆም፣ ገሊፆም ኣብ መጨረሻ ማላ ዓይኑ ረኣት። ናም። ጭርሻ ዓይኒ ሪኣ ደይትፈልጥ። ናም። ወላ እዝኑን ሰሚዐት። ሰሚዐት። ወላ ብእዝንኻ ሰሚዕካ ደይትፈልጥ። ወላ እውን የኽጥሩ እሽ? ዓላ ባል ልበሸር። ዓላ ኸጥር፣ ወላ የኽጥሩ ዓላ ባል ልበሸር። ጭርሽካ ካብ ሓንጎልካ። ወላ ልቢ ወለድ ከማን ዝበሃል ኣሎ ምሽ ሓንሳብ ናም። ኣብ ከምዚ ዶ ኸውን ኢልካ ትግምት ገለ። ግምት የለን። ጭርሹ ካብኡ ንላዕሊ እዩ፣ ካብ ትገልጾ ንላዕሊ እዩ። ወላ ናይ ጀና ዘሎ፣ ወላ ናይ ናር ዘሎ። ያ ኣላህ። ስለዚ ሓደ ሰብ እቲ ዓዛብ ናይ ረቢ ተትዝክር ዘሎ ናይ ብሓቂ 100 ካብ 100 የቂን ብዘይ ጥርጣረ ተተኣምኖሲ፣ እ? ወላሂ ወላ እቲ ሙእሚንሲ ምፈርሀ። ናም። ብርኪ ክኣትዋ ደ ጀና ኢሉ ናይ ናርሲ መራ ምፈርሀ። ናም። ላኪን እቲ ወላ እቲ ካፍርከ፣ እቲ ራሕማ ናይ ረቢ ተትሪኦ፣ እቲ ራሕማ ናይ ረቢ ወላ ሚስቃላ ዘራ፣ ሚስቃላ ዘራ ብዓይኒ ዘይረአ ኸይር ዘለዎ ሲ ካብ ናር ኣውፅዎ ይበሃል። ስብሓን ኣላህ። ሚስቃላ ዘራ ኢማን ዘለዎ፣ ሚስቃላ ዘራ ኣውፅዎ ካብ ናር ይበሃል። እዚ ተትርኢ ከዓ እቲ ካፍር ተስፋ ኣታ ክወፅእ እየ መስለ ንብል። ማይ ምቆረፀን ነይሩ፣ ተስፋ ይምቆረፀን። ስለዚ እዚ እቲ ዘሎ በዚ ክትከይድ ኣለካ ያ ማለት እዩ። ሰላም፣ ያ ሰላም። እዚ እቲ ዓቢ ጉዳይ፣ ኣብ ኣዱንያ ክትጓዓዝ ከለኻ ክህሉ ደለዎ እዩ። ካባና ክፍለይ ዘይብሉ እዘን ክልቲአን እዚኣተን። ሰብ እኮኒ ካብቲ ጽዒሩሉ፣ ትዒቡሉ ገንዘብ ምሽ ነይርዎ፣ ዘካት ኣለዋ ዝወሃባ ዋጅብየን ምስ ተባሃለ ተጠንቂቑ ከይጎድላ። ሕጂ እቶም ቀዳሞት ዝነበሩ ዘርከብናሎም ብፍላይ ሮሞዳን ዘካት ከውፅኡ ከለዉ ተምሃሮ ናይ ዩኒቨርሲቲ ገለ የምፅእዎም፣ እታ ድኳን ትዕፆ። ኩለን እተን ኣብኣ ዘለዋ ይምዝገባ። ንዓ በዚኣ ድማ ንላትካ፣ ንዓ በዚኣ ኣላ፣ ኩለን ተጠንቂቖም የውፅኡ። ምኽንያቱ ፍርሒ ኣሎ። ደይ ሓቀይ፣ እታ ዘካት ናይ መስኪን ንፈቂር ትወሃብ ስኒ ኣብታ ናተይ ከይትኣቱ። ሕጂ እዚ እቲ ፍርሒ ማለት እዩ። ኣብ ሰላት እንተ ደኣ መጺኻ ጠሃርኡ ክገብር ከሎ ነጃሳ ከይትትንክፎ ይጥንቀቕ። ምኽንያቱ ኣዋምር ናይ ረቢ፣ ትእዛዛት ናይ ረቢ እዚ ጥንቃቐ ይገብር ኣሎ ማለት እዩ። ከምኡ ድማ ዘንቢ ክርኢ ከሎ እዚኣ ሪባ ኣላ፣ ተሃረጣ ኣላ እታ ተተባሂሉ ካብ ተሃረጣ ይሃድም ማለት እዩ። ኣታ እንታይ እዩ እዚ? ኣይ፣ እዚ ኩሉ ገንዘብ እንካ እንዳበሉ ኣብዩ ገለ ይበሃል። ንሱ ግን እንታይ እዩ ዝርኢ ዘሎ? እዚ ናይ ኣዱንያ እዚ ጽባሕ ንጎ ክንደይ ሙሲባ፣ ክንደይ ጸገማት ከምጽኣለ እዩ። ሕጂ እንታይ እያ ትጓዓዝ እንከለኻሲ እዘን ክልተ ሚዛን እዚኣተን። እዚአን ሒዙ እንተ ደኣ ኣብዚ ኣዱንያ እዚ እንተ ደኣ ተበጊሱ፣ ብኢዝኒላሂ ተዓላ ኣብቲ ዝድለይ ዘሎ መርሓላ ናይ ድኹል ጀና ከብጽሖ ይኽእል ማለት እዩ። ነዓም፣ ከም ዝበልካዮ ኣስለን እቲ ረቢ ስብሓነሁ ወተዓላ ኩሉ ተርኢናዮ ናይ ረቢ እዩ። إن الله اشترى من المؤمنين أنفسهم وأموالهم بأن لهم الجنة ምስ በለ፣ ሰይድና ኣቡበክር እንታይ ኢሉ ይበሃል? نعم ربي ኢሉ፣ نعم ربي። ሂቡስ፣ መሊሱ ካባኻ ገዝእ። ኩሉ ናቱ እዩ ኣስለን ድሕር ርኢኻዮ። እቲ ዕምሪ ሂብና ዘሎ ጎይታ እዩ፣ እቲ ርዝቂ ሂብና ዘሎ ጎይታ እዩ፣ እቲ ጥዕና ሂብና ዘሎ ኩሉ ናቱ እዩ። ስለዚስ እንታይ ኢና ንጥማዕ ኣለና? ዘካ ክንዲ ምንታይ እየን? ድሕር ኢልካ በዚኣ ኺድ፣ በዚኣ ኣይትኸይድ ከማን። ሓታ ሓደ ደስራሓካ ከማን ነዛ ቁሩብ መሃያ ዝበካ ናይ ወርሒ ከመይ ትፈርሆ? ከይትኸስሮ ትብል። ዳሕራይ ፍርሃት ናይ ረቢ ፍልይ ዝበለ እየ። ከም ፍርሃት ናይ መኽሉቕ ኣይኮነን። ጸላኢኻ ተኾይኑ ሕጂ ትፈርሆ ንምንታይ እዩ? ሓደ ሰብ ካብ ኣንበሳ ድዩ፣ ካብ ገበል ድዩ፣ ካብ ተመን ድዩ ዝፈርህ? ያዕኒ ወይ ከዓ ካብ ጸላኢኻ ትፈርህ። እንቲቓም ኣለዎ። ንቐትለካ ገለ ጥራይ እዩ። እንቲቓም ከይገብረልካ ኢኻ። ናይ ረቢ ፍርሃት ላኪን ከምኡ ኣይኮነን፣ እንቲቓም ኣይኮነን። ሓታ ተፈሪሕካ ካብ ረቢ ናብኡ ኢኻ ትሃድም ኣስለን። ففروا إلى الله። እወ፣ ሕጂ ገለ ዝኾነ መኽሉቕ ፈሪሕካዮ ካብኡ ኢኻ ትሃድም። ላኪን ረቢ ላ፣ ፈሪሕካዮ ናብ መን ኢኻ ትኸይድ መሊስካ? ففروا إلى الله። ናብ ረቢ ኢኻ፣ ናብ ካልእ ኣይትኸይድን ኢኻ። ድሕሪ ሕጂ ሹፍ እቲ ፍርሃት፣ ንስኻ ነቦኻን ኣዴኻን ክትፈርህ ከለኻ፣ ምሽ ፍርሃት እንቲቓም ክገብሩልካ ክዘልሙኻ ኣይኮነን። ላኪን ሲ እዚ ኩሉ ዕብዮም፣ እዚ ኩሉ ከብኪቦም፣ ጽቡቕ ገይሮምልካ ሲ ኣብ ሕማቕ ክርእዩኻ ደስ ኣይብለካን። ሳሕ? ካልእ እዩ ዝግብኦም፣ ክጉህዩ፣ ከምዚ ገቢሩ ወይ ካብ ዓው ኢሉ ክብሉኒ ሞት ሕሸኒ። ገለ መለ ኢሉ። ሕጂ እቲ ፍርሃት ናቱ እንታይ እዩ? ናይ ክብረት ፍርሃት እዩ። ንሕና ኸዓ እዚ ኸዓ ረቢ እዚ ኩሉ ንዕማ ሂቡ። ክንፈርሆ ከለና ናብኡ ኢና። እዚ ኩሉ ረቢ ሂቡ። ካልእ እዩ ዝግብኦ ንረቢ። ንረቢስ ካልእ እዩ ዝግብኦ። ኣነ ኣብቲ ዝበለኒ ትእዛዝ፣ እዘን ውሑዳት ትእዛዝ፣ ኣብአን ሽወያ ንዐን ምግባር ክስእን ኢልካ ኢኻ እዚ እዩ ዘብለካ። ግቡእ ስለ ናይ ረቢ ዘይገበርካ፣ ሙቐስር ስለ ዝኾንካ፣ ዘንቢ ስለ ዝገበርካ፣ እዚ እዩ ዘፍርሃካ። እዚ እዩ እቲ ፍርሃት ማለት። ምሽ ፍርሃት እንታይ ይመስሎ ሰብ፣ ያኒ ተስፋ ምቑራጽ ኣይኮነን። ሕጂ በዚ ኢና ንረቢ ስብሓነሁ ወተዓላ እቲ ፍርሃት ዝበሃል መሊሱ ናብ ራሕማ እዩ ዝወስደካ። ናብቲ ራሕማ ናይ ረቢ ኢኻ ትኣቱ ማለት እዩ። ከምዚ ካብቶም ሰለፉነ ሳልሕ ዝነበሩ እቶም ቀዳሞት፣ ዝኾነ ነገር ከጋጥም እንከሎ ዒብራ እዮም ዝወስድሉ። ሓንቲ ሰበይቲ ውላዳ ኣትዒብዋ ኣብ ገዛ፣ ትዒባ ገለ፣ ኣውፅእ ኣቢላ ካብቲ ማዕጾ ዕጹው ኣቢላቶ። ሕጂ ንእሽተይ እዩ፣ መጺኡ እታ ኣፍ ደገ ማዕጾ ኣብኣ ኮፍ ኢሉ ማለት እዩ። ዳሕራይ ጽንሕ ኢሉ ተታኺሱ። ክፍት ኣቢላ እንታይ ገይራቶ? ዝወደይ ኢላ ሓቒፋ ኣትያቶ ማለት እዩ። ሕጂ እንታይ እዩ? ወላዲኻ ኣይጭክነልካን እዩ። ድገበርካ እንተግበርካ ወላ ተሰጎግካ እውን መምለስ ኣለካ ማለት እዩ። እዛ ዝበልካያ ዓባይ ነጥቢ ረቡና ዓዘ ወጀል እውን ኣብ ቁርኣን ففروا إلى الله ኢሉ። ህደሙ ኢሉ። ናብ መን ትሃድም? ናብ ረቢ። من الله إلى الله። ንሕና ኩላ መሬት፣ ኩሉ ኩነታት፣ ወላ እቲ ኣካላትና ናይ ረቢ ኢና። ሕጂ በዚ ዓይነት እዚ ክትነብር እንከለኻ፣ ራሕማ ናይ ረቢ፣ ፍርሒ ናይ ረቢ ሲ፣ እቶም ሰብ ኢማን ስኒ ክንዲ ምንታይ ሰዓዳ እዩ ዘለዎም፣ ክንዲ ምንታይ ርሕሰት እዩ ዘለዎ። ወሊዛሊክ ሙእሚን እንድሕር ኮይኑ ኩላ ግዜ ተረጋጊኡ ጠማእኒና እዩ ዘለዎ፣ ህድኣት ኣለዎ። እዚ ኣብፂሕዎ ዘሎ ኣብ ጠማእኒና ንመን፣ ናብ መን ስለ ዝፅጋዕ ዘሎ? ናብ ረቢ። ወሊዛሊክ እዛ ናብ ረቢ ምምላስ፣ ክትጓዓዝ እንከለኻ ኣብ መንጎ ፍርሕን ኣብ መንጎ ተስፋ ኩንን፣ እዚ ኩሉ እዚ እንታይ እዩ ድህበካ? ጠማእኒና ወኣማን ኢኻ ትረክብ፣ ሰኪና ኢኻ ትረክብ ማለት እዩ። هذا أمر عظيم እዩ እዚ ናይ ብሓቂ። ፍዕለን ሕጂ እቲ ጠማእኒና ኣብ ኢድ ረቢ እዩ ዘሎ። ረቢ ስብሓነሁ ወተዓላ እቲ ጥማኢና ክትረክብ ንወዲ ሰብ ነታ ቀልቢ ዝኸለቐን ንዓና ዝኸለቐን ወላሂ ኩሉ ገንዘብ ረኺብኩም፣ ውላድ ረኺብኩም፣ ወላ ናይ ዱንያ ነገር ብክሉእ ኩሉ ረኺብኩም እጥሚናን ኣይትረኽቡን ኢኹም ኢልና። ስብሓንላህ። ጥራይ ንረቢ ተረኺብና መጀመርያ፣ ኣብ ቀልብና ኢና እጥሚናን። ኣላ ብዚክሪላሂ ተጥመኢኑ ልቁሉብ። ሹፍ፣ እቲ ዝኸለቃ እዩ ከምኡ ዝብል ዘሎ። ናም። ሕጂ ሲ ድሕሪ ርኢኻ ነዛ ማኪና ዝሰራሓ ሰብ፣ እቲ ናይ ዘይቲ ኣብዚ እዩ፣ እቲ ናይ ማይ ኣብዚ እዩ፣ እቲ ናይ ቤንዚን ኣብዚ እዩ፣ ገለ ኢሉ ሓዲዱልካ። ናም። ንስኻ ላኪን ክላእ ኣይደሊን ኢልካ፣ ኣብቲ ናይ ማይ ቤንዚን እቲኻ፣ ኣብቲ ናይ ቤንዚን ከኣ ዘይቲ እቲኻ፣ ገለ ለኻቢጥካያ። ሙምኪን ቧዕ ኢላ ተባላሸ። ትነድድ። ናም። ነዛ ነብሲ ዝኸለቐና ከኣ ኣይትትዓቡ። ቅሳነት፣ ራሓ ተደሊኹም፣ ሰዓዳ ኣብ ዱንያን ኣብ ኣኺራን ናባይ እዩ። መምርሒኡ ዝናየልኩም። ኣነ እየ፣ ኣነ እየ፣ ናባይ እዩ። ንቕድም ንዓይ ሓዙ። ናም። ንቕድም ናባይ ተወጁ። من وجد الله وجد كل شيء. كل شيء. ومن فقد الله. فقد ረቢ ዝረኸበ፣ ረቢ ዝሓዘ ኩሉ ሒዙ ማለት እዩ። ሓንቲ ዝጎደሎ የለን። ናም። ላኪን ረቢ ገዲፍካ ኩሉ ተሒዝካ ኩሉ ኣለካ፣ ናም። ከኣነክ ሓንቲ ኩሉ ኸሲርካ ማለት እዩ። ናም። ሓቂ። እዚ ክነብል ኣለና። ስብሓንላህ፣ እዚ ክንፈልጦ ኣለና። ፍዕለን። ናም። ክንደይ ኣሎ እንድዩ ናይ ኣዱንያ ዝውንን። ናም። ሕጂ ኣዱንያ ርዝቂ ኩሉ ኣለዎ፣ ኩሉ ነገራት። ላኪን ጠማእኒና የለን። ናም። ናም። ከዛሊክ ከምዛ ዝበልካያ ሓደ ሚነ ሰለፍ ከማን ከምኡ ልክዕ፣ ኣትዒብዋ ወዳ ናም። ንቆልዓ ሓደ ኸላስ ሰጒጓቶ ካብ ገዛ። ሕጂ እሱ እንታይ እዩ ሽተኪዩ፣ እንታይ ልቡሲ ቅስወተል ቀልብ። እንታይ ከም ዝኾነ ቀልበይሲ መራ ነቒጹ። ነቂጹ። ርሓሲ እዩ ነገለ ኢሉ እዩ ተቢሉ ማለት ተስፋ ክቆርጽ ደልዩ። ሕጂ ኮፍ ኢሉ ከሎ ካብ ገዛ ምስ ኣውጻቶ ታድዩ መመሊሱ ኩሕኩሕ ይበኪ። ኻላስ ኣይደግምን እየ ኢሉ ኩሕኩሕ። ክሳብ ተስፋ ምቑራጽ ስኢኑ። ኣብ መጨረሻ ኻላስ ከፊታ እትያቶ ሓቂፋቶ። ሕጂ እንታይ ተማሂሩ ካብዚኣ ይብል ኣነ? ናም። መዳም ኩሉ ኣብ ኢድ ረቢ እዩ ዘሎ። ኻላስ ዝቆልዓ እኮ ኳሕኩሕ ኳሕኩሕ ኣድዩ ርሒማቶ። ያዕኒ ተቐቢላቶ እቲ ናቱ ተኣሽሙ ማለት እዩ። ናም። እቲ ናቱ ምኽንያቱ። ምኽንያት እዕትዛር ናቱ፣ ናም። ተቐቢላቶ ረቢሲ ኻላስ ኣነ ብጀካ ናይ ረቢ ምኩሕኳሕ ኣብ ካልእ የብለይ። ንሕና ኸኣ ኩሉ ንደልዮ ነገር ኸይር ዱንያ ወልኣኺራ ናብ መን ጥራይ ክንኩሕኩሕ ዘለና? ናብ ረቢ ክንኩሕኳሕ ከም ዘለና ኢሉ በዚኣ ተማሂሩ። ኣልሓምዱሊላህ ኣብ ምንታይ ኣቢሉ ማለት እዩ ዝተፊዱ ካብቲ ተኣሽሙ። ፍዕለን። ስለዚ ኩሉ እቲ ኢድ ረቢ ዘሎ ኸኣ ናም። መጀመርያ ነገር ንገብሮ ኩሉ ግዜ ዱዓ ጌርና ረቢ ክስብተና፣ ረቢ ክውፍቐና፣ በቲ ደልዮ መገዲ ክወስደና፣ ናም። ካብ ጸላም ናብ ብርሃን ክወስደና፣ ኣብታ ናም። ትኽ ዝበለት መገዲ ካብኣ ሲራጠል ሙስተቂም ዝኾነት ካብኣ ኸኣ፣ ረቢ ትኽ ኣቢሉ ክመርሓና ናም። ዱዓ ክንገብር ኣለና ማለት እዩ። ናም። ኢንሻኣላህ። እዛ ኣብ ድዘከርናያ በይነ ኣልኾፍ ወረጃኢ ክነብር ኣለዎ ንብላ ዘለና። ቅድም ድዘከርናያ ነጥቢ ነይራ። ኣብ ግዜ ድኻም ክትከውን ከለኻ፣ ክሽግረካ ክኸውን ከሎ፣ ወይ እውን ኣብ ግዜ ሞት ክኸውን እንከሎ፣ እታ ሚዛን ናብታ ናብ ተስፋ ትብል ደላ፣ ናም። ናብኣ ዝንብል ክትብል ኣለዋ። ኣብ ፍርሒ ጥራሕ ክትከውን የብልካን። ምኽንያቱ ኣብ ግዜ ሞት ድማኒ፣ ኣብ ግዜ ሕማም ድማኒ ፍሉይ ክህልወካ ኣለዎ ትብል ንእሽተይ ኣዘኪርካና ነርካ እሳ። ናም፣ ወስ። ናም። እዚኣ በርዱ ማለት ምድጋም ትደሊ ጉዳይ ኣብ ምዚ ክንብሎ ድጸናሕና። ናም፣ ሕጂ እንታይ ድዩ ኣብ ጥዕናኻ ከለኻ ኩሉ ግዜ ናም። እንተ ሓንሳብ ትፈርሕ፣ ሓንሳብ ተስፋ ትገብር ከም እናበልካ ኢኻ ትኸይድ። ላኪን ድሕሪ ሓሚምካ፣ ስለ ነብሲ ትደክም። ናም። ምምክን ብኣ ጌርካ ትመውት፣ ሕማም ናይ ሞት ትኸውን። እንታይ ክኸውን ኣለካ? ተስፋ ናይ ረቢ ክህልወካ ኣለዎ። ረቢ ከሪም እንድዩ፣ ርሒም እንድዩ። ኢንሻኣላህ ሓታ እዛ ሕማም እዚኣ ምምክን ኸይር ትኸውን። ኩሉ ናይ ረቢ ኸይር ክንብል ኣለና። ያ ሰላም። ወላሂ በል፣ ከቲር ሚነ ሰለፍ እንታይ ይንብሎ ነይሩ? ኣነ ዝደልያ ነገር ረቢ ክብህኒ ኩሉ ግዜ ድትምነያ ዱዓ ገብር፣ ንዓ ገዲፉ ካልእ ተሂቡኒ ረቢ ሓጎሰይሲ ዕጽፊ እዩ ሓጎሰይ። ንምንታይ? እቲኣ ምርጫ ናተይ እያ ነይራ። እዚኣ ላኪን ምርጫ ናይ ረቢ ኣርሓም ራሒሚን ኩሉ ዝፈልጥ፣ እቲ ናተይ ድሌተይን ናም። ናይ ምስተቕበልን ዝጠቕመንን ዝጎድኣንን ዝፈልጥ እሳ መሪጹለይ ኢሎም ሕጎሱ ነይሩ። ናም። ሕጂ ረቢ ኸኣ ድኾነ ከምጻልካ ከሎ ኩሉ ናይ ረቢ ናም። ጥዑም እዩ ክንብል ኣለና። ኣይዋ። ሕማም ድዩ ናይ ረቢ ጥዑም እንድዩ። ናም። ወላ ክንደይ። ስለዚ ሕጂ እንታይ ክትብል ኣለካ? ኣብቲ ኣኽር ክትደክም ከለኻ፣ ክትሓምም ከለኻ፣ እዚ ተስፋ ክህልወካ ኣለዎ። ለኣኑ ረሱል ሰለላሁ ዐለይሂ ወሰለም ዝበሉና ሓዲስ ኣላ፣ "لا يموتن أحدكم إلا وهو يحسن الظن بالله." بالله። ረቢ ተስፋ፣ ርሒም ከሪም እዩ ኢልካ ከምኡ እንዳበልካ ብተስፋ ድሕር ሞይትካ ኢሎሞ፣ ረቢ ከምቲ ተስፋኻ እዩ ያ ዝቕበለካ። ሰላም፣ ያ ሰላም። ላኪን ተስፋ ቆሪጽካ ድሕር ንረቢ ከምዚ እዩ፣ ከምዚ፣ ጨካን እዩ፣ ከብለኒ፣ ክዕዝበኒ እዩ፣ ኣነ እንዳበልካ ከምኡ ኢልካ ክትመውት የብልካን ኢሎም። ሰላም። እዚ ጽቡቕ ኣይኮነን ኢሎም ረሱል ሰለላሁ ዐለይሂ ወሰለም። እወ፣ ኣነ ብኸምኡ እየ ኣብ መደምደምታናሲ ሰብ ኣብ መንጎ ሕማምን ኣብ መንጎ ሞትን ስለ ዘሎ እቲ ናይ ተስፋን ፍርሕን ንብሎ ነበርና። ኣብቲ ግዜ መጨረሻ ካሲኒ ኣብ ተስፋ ዝንብል ክትብል ኣለካ ንምዝኽኻር እየ ደልያ ነይረ። ሓንቲ ኣገዳሲት ዝኾነት ሓዲስ ኣላ። መቸም ሞት ዘይተርፍ እዩ። ጀናዛ ሒዞም ክኸዱ ከለዉ፣ እቲ ጀናዛ እንታይ ይብል? በይነል ኾፍ ወረጃእ ሰብ ክኸውን ከም ዘለዎ እሳ ኣገዳሲት ሓዲስ እያ። እንሻኣላህ ኣብ ድመጽእ ክንዝክራ ኢና ማለት እዩ። ዝኸበርኩም ተኸታተልቲ መደብና፣ ናይ ሎም መዓልቲ ትሕዝቶና ኣብዚ ወዲእና ኣለና። እንሻኣላህ ኣገዳሲ ዝኾነት ሓዲስ እውን ኣብቲ ድመጽእ ግዜ ክንጠቅስ ኢና። ክሳብ ሽዑኡ ነስተውዲዕኩም ላህ። ወሰላሙ ዓለይኩም ወራሕመቱላሂ ወበረካቱ።